كم زغمايسي الله عنده تقنا جزاكن نحرس حلو أبز بانك نجلس نزولكن لو ما أنتي جزاي رسحي سلوزلو جلجس عين زلوجن بمشيت حافلين أبزاز ريت هياتي مباركس لو ما أنتي ديبلي كلينك نجبرينا جزاب ملا فح بينا كانت أرارينا كنزا فيديو مجمرة مجمرتا بليز سبسكرايب جيركم أتاو عنتم سبسكرايب تقبلوا لكم دقيمة باللبي زمسكنكم بزغنا زاجزا خمسة تريوا زلهم واتسي وإلى قد أمني حكمنا واتسأنا نيرني واتسي وإلى نيرة تاجزاي فح إلى أقحط ونكم مش عد أدرين مزاقو دك مساسي أدرين تاجزا خمسة تريوا زناكم أقحط راس حلو قال ملي قالوا له فح إلى زلا واتسي وإلى خد دخل ميزلخو كن ندحر جزاي رسح له اللي جزي أبز زماني جلس لجزء عني تسيك كتصرر يا لنش عنقود تبرهين خدس مالتي كم أنت أتصرر يدك يسون مرة تعمل يزدك سنحر رسح إيه كنت كذا بقى نقول تسي أنا أبزر جلس إلى سلبوش أي زيك أصلا أتصرر ياخد قصيد دستبلن سلازي جزا فحبتني أبينا كلها صالونا للوج اللي ملي قالوا فأبينا بملؤ كانت قرارينا مالتيو أم بأركز حجينا بتاع فيديو كبلكن بزخنا كم تري زلخن كم تبلكون قصرا سلازنا بران واتسيو إلى جزاي كم جاتري زلخن فح إلى زلا زلق أقعد متيدك مس أبلعكون قال ملك كله كم زلوا يزلوا مالتي بزخنا حجي أقعدنا بملؤ تبقينا حتى تبتب كنا بولينا مجمرتا قلنتي أقعد حاسبني أزنبرنا ونين وزنبرة ألا إلنا مليسنا رمانتي نيا أقعد مقمتنا حاسب زوابلنا ما أقعدنا كان حاسبنا مالتي كل جزء ولا جزء خير صح أنت أقعد راس حتى لك بقى تجزأ يسخبدك أم قلي يسخن مالتي عرفتي يسمع عنني بفلا يا أقعد راس حدي جزء راس حتى لأنتي ملي حرق جنا زبل تسيلات ريات تبلين كم جلز كاب الزبانة يستغنتني فخوص يزبلنا مالتيو بزوخنا واتسيا كم تزبل قصير علىكم ماتسيا مشيت ولا بعد بيتي كابس راح مسقطوه بونجالي قبل كنت بس حق زي بعد بيتي كابس راح مسقطوه بونجالي جريز صحو لو ما عندكن تصبو جيرك زي كم زكات قراري لأن لسه حسبكو بناي قبركن أبا قالوا شاينا ستينا قال ملنا بساس ريتي عادي مالتيو كم زعوم غزبلة صريتي قاقر كصريدة اللي كان محجة عليك فيديو سريع الكنيرة كم مشيت زقوبرون فتاتي ليش عولا بنيستي قال ملا ترقاقينا نورمال مشيت أطريكم يزبلوا عليه مالتي لو ما عندك كلها كتصراريا مالتيو بزغن السمنة وأنا كم زعين صريتي قبري بمول ويتصراريو تسالون دفافي تمنصفال عيله قلب نبشاب سومن يطريو شعو أبت نورمال جزي خا أتي منصف زيبلو يولاولت منصف كا كل طينو مال خسترو منصف زيبلو خا كنت حرق زي مشيت زكبرن فتاتي لزر اخوكن فيديو نت منصف زيبلو يولاولو اقعتي حصاصي بكل تصرري هذا ما يدقس مالتيو مشيت انا زرقا كل جزي جزه تصرري يدقس شعنو ومتا تبرينك تس مالتيو بزخنا كم زي غيرا اقعتي مسودا كرما نتي نايك ستايبو ملؤ ولا ولا تصرر ايو بروحري دما تسينك كان حاسبينا سينك حاجه نورمال طري ولا او قلنا حبينا ندحر نقط فهنا كل جزء بزح كم دباني زخون مالتي حجي بزح جزء خبركينا قال جيري ايتقمني همزح ما قنا سلاز قبرات تقولوا تكاسلو زخونكم مالتي حجي انتي قبرو اب كم زسحتي لكن ابسو من دي قال بركينا غير صب غير حاجه مالتي تبركينا حج باع يزبلو مالتي كم كل جزء كنا يتطقمالو تبركينا سحما قنا سلازلو بفلاي كخمزناتي تصاون تزلكن انت هون كن بزحت يتطقمالو بزخنا كم زاغيره بركينا بملؤ سبنا بلا كابت مفح في ايجره بملؤ بصحت كون تاخن باعلو مالتي دبان كم نورمال تايز قبر حد شو حد كل فاف في بشو قطفو دبن يخيد مالتي بزخنا خمس كنا مس صرانا كن بق يبل تري خمسه تري زلهم تري لهم مره هتصرخينو بزخنا كم زاغيرنا قحتنا حد بتصبصبا بلا مسودانا دما كيشنا بملؤ كنا صرارينا كل زحت بتصواب بلنا صرارينا مالتي بزخنا يحوات سبسكرايب مكبار كعيت حماق اخن سبسكرايب تقبر زلخن دما دقيمة بالبيزا مسكنا كن انا كم زي فيديوهات كلهم بدعم كم زي حايلي تسمعني تسيق زي صراري سلازا فيديو دمان اخن كتتبابع كنت اسفا قبر سلازي مسايكا اصريها سخنا زا فيديو لاندار اخن امالتيو
እንተፈቲኹን ከዓ ላይክ ግበራሉ እዚ ቪድዮ ማለት እዩ ኣብ እዛ ቪድዮ ዳርገ ቆራሪፀ ገፀይ እንዳኣተኹ ገለ እንዳኣተኹ ስለ ዘሸገረኒ ቆራሪፀ ኣብ ርብዕ ሰዓት ኣፅርዮ ማለት እዩ ከባቢ 3 ሰዓት ሙሉእ ኢኻ ኣፅርየ ኣነ መራይ ግርም ዝብለካ ሓንሳብ ከምዚ ተዝኾን ነይሩ ትፅሬት ከምዚ ኣነ ኣብ ርብዕ ሰዓት ወዲዮ ዘለኹም ከምኡ እንተዝኾን ነይሩ ክንደይ ፅቡቕ ነይሩ ብዝኾነ ብውሕድ ከባቢ 3 ሰዓት ዝኸውን ኣፅርየ ማለት እዩ ግን ከይስልችወክን ካልዓኽን ቁርፅርፅርፅ ኣቢልና ምፅላልክና ኣለና ብዙኾነ እዚ ቪድዮ እንተፈቲኹን ኸ ከምታ ዝበልኩኽን ላይክ ምግባር ኣይትሕምቃይኽን ማለት እዩ ብዙኾነ እቲ ናይ ክሽነ መቐመጢ ምስ ሓፂብ ምስ ወዳእኩ ድማ ጋዜ ሓፅብፅብ ኣቢልዮ ርዮ መጠረሽታ ከም ዝኾይኑ ፀብሪ ማለት እዩ ብድሕሪኡ ነቲ ናይ ክሽነ ብምሉእ ጥቆትና ሓፃፂብና ስወዳና ድማ ትላዕላዩ እዚተት ድማ ብምሉእ ጨርቂ ኬና ውልውል ከነብሉ ኢና ሕጂ ዝናተይ ናይ ክሽነ ቅድም ኳ ፃዕዳ እዩ ነይሩ ናይ ክሽነ እቲ ሓደ ገዛ ከለኹ ሕጂ ምስ ቀይርኩም ከም ዝደብን ዝበለይ ሕጂ ትርስሓትኩመን ኣይርአዩን እዩ ግን ቀሪብካ ትድሪእኻ ከምዚ ብማዕዶ ይርአ ግን ከምዚ ከውልውል ተቢልካ ፎስ እዩ ዝብሎ ማለት እዩ ደስ ዝብለካ ከንዓኻ ስለዚ ብምሉእ ትላዕላይ ላዕላዩ ከምዚ ገይረ ብምሉእ ካፀራረዩት ናይ ውሽጢኻ ሓደ መዓልቲ ከረይክኒ ማለት እዩ ብዝኾነ ከምዚኣ ገይረ ብምሉእ ኣፀራርያ ብዮ ታሕታይ ዘሎ ትላዕላይ ብምሉኡ ወላዊላ ኣፀራርዩ ማለት እዩ ብፍላይ ታሕቲ ሕጂ ክምውልውል ከለና ዲ ዝነጥረና ወይ ፀብሕና ስራሕና ዲገለ ብጣዕሚ ዝረስሕ ማለት እዩ ትሪኦ ኣለኹ ናብዚ ኸመን ብሕቁ ተፀይቁላችሁ ብጣዕሚ ዝረስሓና ካብቲ ኣቑሑትና ሓፂርና ዝነጥር ፀብሕና ስራሕና ዝነጥር ማለት እዩ ብዝኾነ ከምዚኣ ጌርና ጨርቂ ማይ ተርከሳቢና ውልውልውል ነብሎ ድሕሪ መረ ረሲሑ ከዓ ዓፍራ ጌርና ነፅርዮ ማለት እዩ ጃቕፃል ስለ ዘፅርዮ ብዙሕ ርፅሓት የብሉን ዳሓኒ ማለት እዩ ጣውላ ናይ ማእከል ሳሎን ከዓ ብሰንኪ ቆልዑት ተዋሪደ በቃኡ ዝኾነ እንዳግበራ እንዳተፃወታ ወላ ሓንሳብ መላሓሰን ገብራሉ ገብራሉ ስለዝኾነ ብጣዕሚ ዝረስሕ ስለዚ ከምዚ ጌርና ፅቡቅ ጌርና ቤትሮ እንተኮይኑ ከዓ በቃ ክንክፍ ተቢልካ እዩ ወላ ዝረስሕ ብጣዕሚ ዘሸግረካ መዓልታዊ ቅፅሪ ተዋሪደ እየ ዘለኹ ብዝኾነ ኣማራፂ የብልካ እንተቆልዓ ንሕር ኮይኑ ፅቡቅ ጌርና ሳምና ጌርና ፍሕፍሕ ኣቢልና ኣፀራሪና ኣለና እዛ ናይቲ ብና ድማ ከምኡ ኣፀራሪና ማለት እዩ ብምሉእ ውልውል ኣቢልና መስመስ ክንብላይና ገዛ እዛ ናይቲ በኻ ብዙሓት ሕዋትካ ቢኻ ገዚእክያ ካቢኻ ገዚእክያ ልክን ተሓታኒኽን ኣነ ካብ ዋይፈርስ እዮም ዝበሃሉ ሽሞም ከም ገለ ተሓዘልካኒ ዋይፈርስ ካብኡ ገዚኦ ብኦንላይን ገዚኦ ማለት እዩ ኣብኡ ለክን ስታንድ ቲቪ ልክን ኣቲኽን ኣብኡ ክትረኽብኦ ትኽእል ኢኻ እንተደሊኹንኦ ማለት እዩ ብዝኾነ ብድሕሪኡ ድማ ናይ ቲቪ ስታንድ ወልዊለ ምስ ወዳእኩ ድማ እታ ናይ ዳይኒንግ ቴብል ጣውላይ ድማ ከምኡ ፅቡቅ ጌራ ኣፀራርያ ኣቢልዮም ሕጂ ብዝኳ ደቂ ብዙሕ ስለ ዘይበልዓ ብዙሕ ኣይረስሕኒ ሲ ንሕና ጥረይና ንምግበሉ ምክንያቱ ስለ ዘይርክብኦ እዛ ጣውላ በዛ ናይ ክሽነይ ዘላ ንእሽተይ ዘርእክን ኣብኣ ጌረ ዝምግበን መራጢ ቂማትን ዘላ ህሳ እሳይ ትረስሓኒ መርዚ ብዙሕ ኣይረስሕኒ ግን ኣብኡ ኩሉ ላዕላይ ጥራይ ከነፀራርዩና ሓደ ሓደ ብዙ ከዓ እግርና ገለ ስለ ንገብሩሉ ከዓ ደብሮና ገለ ገብር እምበር ፅሩ እዩ ዘሎ ብዙሕ ኣይረስሕኒ ማለት እዩ ብዙኾነ ኩላ ከምዚኣ ጌርና ወላዊልና ወዲእና ኣለና ሕጂ ድማ ሳሎን ምውልዋል ክንኣቱና ኮሳቲና ነዚ ብምሉእ ነጋጊፍና ነዚ ናይ ሳሎን ገለ መለ ድማ ምውልዋል ክንኣቱና ዝመንፅፍ ከዓ ብቅድማይ ቪድዮ ሰሪሕልክ ነይረ እዚ ናይ ሳሎን ካቨር ማለት እዩ ብዙሓት ኣብቲ ቪድዮ ዝስራሕ ኮስ ገለገለ ሕዋት እዚ ሊንክ ባስደትልና ገለ ልክና ንኣብይኒ እንታይ ከም ዝኾነ ካብ ሻይንሲ እቲ ሊንክ ኮፕስ ኣብይካ ትብሎ ኣብይኒ ማለት እዩ ግን ካቨር ወራሽዑ እውን ነጊረክኒ ናይ ሶፋ ካቨር ኢልክን ድሕር ሰርች ኢልክን ትልክ ዓባኻ ላ ክትመፀክኒ ማለት እዩ ካቨር ሶፋ ኢልክን ሰርች በላ ማለት እዩ ዓባኻ ላ ሽዑ ክትመፀክኒ እቲ ሊንክን ዓይ ኣብይኒ ማለት እዩ ከምዚ ካልእ ከይመስለክ እንታይ ከም ዝኾነ ኮፕ ምኳኑ ኣብይኒ ብዝኾነ ከማልክን ክትረኽብዎ ትኽእል ኢኽን ወይ ድማ ዝናተይ ስክሪንሾት ሃሪምክን ክትረኽብዎ ትኽእል ኢኽን ብጣዕሚ ፅቡቅ እዩ ካብ ርስሓት ክከላኸለልካ ወላ ቆልዑት ሽንቲ ድዩ ፀባ ድዩ ድኾነ ደፊኦም ኢልካ ብጣዕሚ ዝከላኸለልካ መራፂ ፅቡቅ እዩ እንታይ ቪድዮ እንድሕር ዘይረኣኽልካ ግን ቅድሚ እዚኣ ኣላትክን ካብኡ ከይድክን ንሪኦ ኢኽን ማለት እዩ ብዝኾነ ብድሕሪኡ ብምሉእ ክሽንና ደሎ እቲ ሳሎን ብምሉእ ትመንፀፍ ኣላዓዒለ ነቲ ሳሎን እንዳደፋፋእኩ ገልመለት ትሕቲ ሳሎን ይቀንዲ ርስሓት ዝፀንሕ ትሪኦ ኣለኽን እዚ ኩሉ ኣብ ትሕቲ ሳሎን ይፀኒሑ እምበር እቲ ኖርማል ኣይነበሮን ርስሓት ብትሕቲ ሳሎን ግን ዕምባባ ድዩ ኣብኡ ቡን ስለንሰቲ ከረሜላ ድዩ ዝኾነ ስለዝደፍኣ ኣብኡ መዓልቲ ርስሓት ይፀንሕ ነቲ ሳሎን ብምሉእ ድፍእፍእ ኣቢለ ኩላ ሓፍሓፍ ኣቢለ ፀራርየ ከምዛ ትሪኣ ዘለኽን ብምሉእ ኣፀራርየ ድማ ኣብ ምውልዋል ኣትየ ማለት እዩ ሽዑ ከዓ ብጣዕሚ ዝፈኹሰካ ማለት ሓንሳ ከምዚ ጌርክን ተፅሪኹና ከዓ ሰሙን ዲ ክልተ ሰሙን ፅሩይ ክኾነልክ ንኽእል እዩ ከከም ቆልዑትክን ማለት እንድሕር ብዙሕ ቆልዑት ኣለውክን ወይ የርስዑ ብጣዕሚ ኮይኖም ገለ መለ
ኣብሶም ገለ ተፅርዮ እንድሕር ቆልዑት ዘይብልክን ወይ ድማ ቆልዑት ክንእኹላት ኮይኖም ወይ ዘየርስሑ ገለ እንድሕር ኮይኖም ድማ ኣብ 2 ሰሙን ገለ ተፅርዮ ማለት እዩ ኣብ 2 ሰሙን ሕጂ ነቲ ኖርማል ኣይኮንኩን ዝብለክን ዘለኹ ነቲ ትሕቲ ሳሎንክን ትሕቲ ጣውላ ገለ መለ ዝብለክን ዘለኹ እምበር ነቲ ኖርማል እኳ ኩሉ ግዜ ተፅርዮ ነቲ ሳሎን ከምዚ ጌርካ ደፋፊእካ ገለ ግን ረዮ ኩላ ፋሕፋሕ የብል እያ ዘለዉ ሓቂ ዘረባ ሓይልካ ገለ ብጣዕሚ ኢኻ ትደክም ሳሎን ክትደፍእ ጣውላ ክትደፍእ ገለ መለ ግን ኣብ ንውሕ ዝበለ ግዜ ከዓነ ኣገዳሲ እዩ ብዙሕ ርስሓት ስለ ዝኣትዎ ማለት እዩ ኩላ ከምዚኣ ገይረ ድማ መስመስ ኣቢለ ሳሎና ደልሎ ትሕቲ ሳሎና ደልሎ መንፀፋ ደሎ ለዓኢለ ማለት እዩ እቲ መንፀፍ ሕጂ ኖርማል ክሪኦ ምስ ፅሩይ ይፀንሓነ ግን እቲ ሳሎን ድፍእ ምስ ኣበልኮ ብትሕቲ ሳሎን ገለ ርስሓት ፀንሓኒ ማለት እዩ ኣዲ ቆልዑት ቃ ስለ ዝኾንኩ ግድን እዩ ከምኡ ክፀንሕ ፍሉይ ነገር ወይ ሕማቕ ነገር ኣይኮነን ማለት እዩ ብዝኾነ ከምዚኣ ጌርና ገዛና ወላዊልና ሳሎንና ደፋፊና ፀራሪና ድማ ወዲእና ንብለክን ዳርጋ ሰዓት ክንደይ ኮይኑ ሰዓት ከባቢ ሰዓት 8 ገለ ዝኾነ ጀሚረ ሽዑ ኣብ መንጎ ገዲፈዮ ከዓ እንታይ ገይረ ደቂ ኣደቃቂሰ ማለት እዩ ብዘይ ባይ ስለ ዘይድቅሳ ኣደቃቂሰ ገለ መለ ከም ብሓድሽ ድሕሪት ተመሊሰ ኣፀራርዮ ከባቢ ሰዓት 11 ፈረቓን ፋዱስ ከባቢ ኮይኑ ማለት እዩ ብዝኾነ ከምዚኣ ገይረ መንፀፈያ ነፃፂፈ ድማ ናብ ቦታ ክመልሳየ ማለት እዩ ትረያ ሕጂ እቲ ሳሎን ወዲኡ ሎ ተኽሽነ ጥራይ ኣብኡ ዘቐመጥናዮ ኣቑሑት ገለ መለ ብምሉእ ከነላዕሎ ኢና ማለት እዩ ኣብ መጠረሽታ ድማ ረአያ ኩሉ ግዜ ከምዚኣ ትትኸውን ነይራ ክንደይ ፅቡቕ ምኾነ ነይሩ ኩሉ ግዜ ቅፅብሪ ኩሉ ግዜ ልዑል ተዝኸውን ነይሩ ክንደይ ፅቡቕ ነይሩ ዝኾነ ሽምዓና ክንውላዓሉ ኢና ሕጂ እቲ ገዛና ካብ ጥዑም ጥዑመታን ክጨኑ በቲ መልወሉ ዝገበር ኩሉ ዓንቲኡ ካብ መራ ጥዑም እዩ ዘጭኑ ግን ዝያዳ ጥዑም ንክጨኑ ሽምዓ ክንውላዓሉ ኢና ናይ ስትሮበሪ ሽምዓ እዩ ዝኻበት ጣዕሚ ጨኑ ብጣዕሚ መዓት እዩ ብዝኾነ ከምዚኣ ገይረ ሽምዓ ይወልዕ ግዜ ፀራርየ ፅምፅም ኢላ ዘላ ገዛ ኩላ ደቂሳ ቆልዓ ደላ ቦኦን ደሎ ኩላ ደቂሳ በይነይ ተሪፉ ዘለኹም እዚኣ እንታይ ሕጂ ሪላክስ ከመይ ዝበለ ግዜ ሓሊፍ ሕጂ ሃረይክኒ ብዝኾነ ከምዚኣ ገይረ ኣፀራርያ ኣቢለ ገዛይ ወዲኤ ማለት እዩ ኣብ 4 ሰዓት ዝውዳእ ፅሬት ተዝህሉ ነይሩ ክንደይ ፅቡቕ ነይሩ ብውሕድ ልዕሊ 3 ሰዓት ወዲኤ ከምታ ዝበልኩኹም ኣብ መጨረሻ ግን ከምዚኣ ገይረ ገዛይ ኣፀራርየ በቃ ንጉሆ ትስከለኹ ሕጂ በስመ ኣብ ሓይሊ ዘለኒ ክነግረክን ኣይክእልኒ ማለት እዩ በቃ መራ ተበረሂኒ እየ ትስእ ገዛኻ እንድሕር ፅሩይ ኣለካ ኩሉ ግዜ ወላ ተሓሳስባኻ ወላ ርእስኻ ኩሉ ነገርካ እዩ ዝፈኹሰካ ማለት እዩ ናይ ብሓቂ ኣነ እንድሕር ረሲዑሎ ገዛይቲ ሚለይ ጭንቕ ዝብል ስለዚ ፈትና እያ ክንዚኣ ነብስኽን ትዕርፍኦ ማለት እዩ ካብ ሓሳብ ካብ ገለስ ወላ ፅቡቅ ክትሓስብ ፅቡቅ ክስታይ ክትገብርሲ ገዛኻ ፅሩይ ክኾን ኣለዎ እዩ ዝበሃል ማለት እዩ ካብ ክንደይ ምሁራት የስምዕ እያ ዘለኹ እዚኣ ስለዚ ከምኣ ጌርክን ገዛኽና ፀራርያ ፎስ ኩስኩስኩስ ክብለክን እዩ ረእያ ኣብ መጠረሽታ ኣብ ክሽና ሓንጀመንጀ ገለ ፅባሕ ሙሉእ መዓልቲ ከምዚኣ ኢላ እንተትውዕል ነይራ ክንደይ ፅቡቕ ነይሩ እምበር ብዝኾነ ተቆልዑት ምዃን ስለዝኾንና ኸ ግድን እዩ ፅባሕካ ናታ ዓንተ ወይ ዝነበረታ ከም ትምለስ ፍሉጥ እዩ ማለት እዩ ብዝኾነ ከምዚኣ ገይረ ኩላ ፀራርየ ወዲእ ኣለኹ ሕጂ ናይ በይናይ ግዜ ክሕልፍ እየ ወሲነ ማለት እዩ ደኺመ እዩ ዘለኹ ከምቲ ዝበልኩን ወፂአ ውዒለ ግን መፅአ መሊሰ ፅርየ ከባቢ ፋዱስ ከባቢ 11 ኮይኑሎ ግን ንእሽተይ ግዜ ክትልወኒ ኣለዋ ንበይነይ ኢለ ስለዝሓሰብኩ ንበይነይ ኮፍ ኢለ ሕጂ ከመይ ዝበለት ግዜ ክሕልፍ እየ ከረይክን ማለት እዩ ቡን ምግባር ገለልየንኒ ሻይ ኣፍላሕ ኣቢለ ኮፍ ምክንያቱ ኩሉ ግዜ ከም ዝበልኩኹን ናይ በይንኽን ግዜስ ብጣዕሚ እዩ ዘገድሰና ምክንያቱ ተሓስብ ብዛዕባ መፃደቅካ ድዩ ብዛዕባ መፃኢኻ ሂወትካ ድዩ ከመይ ጌርካ ከም ትመሃር ከመይ ጌርካ ከም ትሰርሕ ገለ ክሓስብ ኣነ ብጣዕሚ ንበይነይ ምዃን ዝፈቱ ማለት እዩ ስለዚ ፅምፅም ኢላ ከላ ግዜ ከምዚኣ ገይረ ምሸት ቀፃሊ እኳ ኣይኮንን ምክንያቱ ስለትደክም ትድቅሲኻ ግን ስሕት ኢለ እንታይ ገብረ ምሸት ኩሉ ደቂ ኣደቃቂሰ ገለ ተሲኤ ብሳሎነይ ውዑይ ሻሂ ኤደ ውዑይ ቡን ኤደ ሒዘ ኮፍ ኢለ ቲቪ ኤደ ክርኢ ድምለደ ሞባይል ክጥውቕ ድሌት ይገብር ከምኣ ገይረ ግዜ ምሕላፍ ብጣዕሚ እዩ ዝፈቱ ማለት እዩ ረእያ መጨረሻ ድማ ኣብዚኣ ሳሎነይ ኮፍ ኢለ ኣንሶላይ ተኸዲነ ፊልሜ ዝርኢ ዘለኹ እዚኣ ሰልሚ ሓሳብ ይከታተለ ፊልሜ እንዳረኣኹ ሻይ ሰት ኣለኹ ከባቢ ፍርቂ ሰዓት 4 ደቂቃ ትኾንታ ፊልሚ ኮፍ ኢለ ኣብዛ ሳሎነይ ማለት ከመይ ዝበለ ግዜ ሕሊፈ ስለዚ ፈትና እያ ክንዚኣ
عم ترشتا مشت مشدي وكذا كم تأجر كنا يبين خن جزي حلفا بفلايت نادق قلعت كات جاق نبلسلن وألعب جزا كم زموز ولا جزيس يلين بزخنا شاخة نستيان قدم بلان لكن بزخنا نيلوم عن تصريت نزعت تمثل نيرا بخالي فيديو كساب زملا سكن سسنا يتصبقون عخن سبسكرايب مقبار كابليس يتحمق ايخن سبسكرايب قبارا حتى وعني خن مسقول عد مسقلة تشجيرا مزامز اخو سبسكرايب تجير كنت التوابعي كان مليسة التوابعي زمز سلازي بليس سبسكرايب قبارا بزخنا بخالي فيديو كساب زملا سكن سسنا يتصبقون عخن باي